ከመይ ተምስዩ? ሰዓትና ኣኺሉ ዜናዊ መሰናድኦና ንፍልም ኣሎና። ንሎሚ ሰሉስ ምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ሊድያ ተኽለማርያም እየ። ምሳና ክትጸንሑ ብኽብሪ እናዓደምኩ ቀንዲ ርእስተ ዜና ከቐድም። ኣብ ዞባታት ደቡብን ሰሜናዊ ቀይሕ ባሕርን ኣብ ዝተገብረ መርመራታት 12 ሰባት ብኮሮና ከም ዝተለኽፉ ተረጋጊጹ። ኣመሓዳሪ ዞባ ዓንሰባ ኩነታት ማሕበራዊ ኣገልግሎትን ምድላዋት ሓረስቶትን ንምዕዛብ ዑደት ኣካይዱ። ሓረስቶት ባዳ ግራውቶም ብምልስላስ እቶታውነቶም ክብ ንምባል ጻዕርታት የካይዱ ኣለዉ። ብሰንኪ ኮሮና ቫይረስ ኣብ ጽላት ቱሪዝም ኬንያ ልዕሊ 750 ሚልዮን ዶላር ክሳራ ወሪዱ። ኣውስትራልያ መጥቃዕቲ ሳይበር ንምግታእ ኣስታት 1.4 ቢልዮን ዶላር ከም እትስልዕ ሓቢራ። ኣብ ኣፍጋኒስታን ዝተፈጸመ ሽበራዊ መጥቃዕቲ ብውሕዱ 23 ሰባት ተቐቲሎም። ሓበሬታ ካብ ሚኒስትሪ ጥዕና። ኣብ ዞባ ደቡብ ፎርቶ ሰንዓፈ ኣርባዕተ፣ እንዳ ገርግስ ሓደ፣ ኣብ ዞባ ሰሜናዊ ቀይሕ ባሕሪ ድማ ቃሩራ ኣርባዕተ፣ ማይህመት ክልተ፣ ናቕፋ ሓደ ኣብ ዝርከብ መወሸቢ ማእከላት ሎሚ 30 ሰነ ኣብ ዝተገብረ ናይ ላቦራቶሪ ምርመራታት ብጠቕላላ 12 ሰባት ብኮሮና ቫይረስ ከም እተለኽፉ ተረጋጊጹ ኣሎ። እቶም ሓሙሽተ ኣብ ዞባ ደቡብ ተወሺቦም ዝጸንሑ ካብ ኢትዮጵያ፣ እቶም ሸውዓተ ኣብ ሰሜናዊ ቀይሕ ባሕሪ ተወሺቦም ዝጸንሑ ድማ ካብ ሱዳን ኣብ ዝሓለፈ ሳምንታት ብፍኑው ዝኣተዉ እዮም። እዚ ከምዚ ኢሉ እንከሎ፣ ኣብ ከተማ ኣስመራ ኣብ ሆስፒታል ተዓቒቦም ሕክምናዊ ናብዮት ክግበረሎም ዝጸንሑ ሰለስተ ዜጋታት ብዝተገብረሎም መርመራታት ካብቲ ቫይረስ ከም ዝሓወዩ ስለ ዝተረጋገጸ ነናብ ቤቶም ተፋንዮም ኣለዉ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 203 በጺሑ ኣሎ። 56 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 147 ድማ ኣብ ሆስፒታል ተዓቒቦም ይርከቡ። ሚኒስትሪ ጥዕና፣ 30 ሰነ 2020። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ኩነታት ማሕበራዊ ኣገልግሎታት፣ ገስጋስ መደባት ልምዓትን ምድላዋት ሓረስቶት ንክረማትን ብቐረባ ንምዕዛብን ምስ ወከልቲ ህዝቢ ንምዝታይን ናብ ኩለን ንኡስ ዞባታት ዑደት ኣካይዱ። ዕላማ እቲ ካብ 5 ክሳብ 27 ሰነ ዝተገብረ ዑደት ንዘሎ ብልጫታት ብምድንፋዕን ዝረአ ጸገማትን ሕጽረታትን ብምቅላልን ጽፉፍን ስሉጥን ኣገልግሎታት ንምውሓስ ምዃኑ ወኪል ኤሪና ሓቢሮም። ኣምባሳደር ዓብደላ ሙሳ ኣብቲ ዑደት ትካላት ትምህርቲ፣ ጥዕና፣ መደበራት ፈልሲ፣ ዲጋታት፣ ንቑጣታት ጽሩይ ዝስተ ማይን ምንጭታቱን፣ ከምኡውን ፕሮጀክትታት ሕርሻዊ ልምዓት ኣብ ዝበጽሓሉ፣ ብዛዕባ ኣድማዕነት ዝወሃብ ኣገልግሎታትን ዝትግበር መደባት ልምዓትን ምስ ዝምልከቶም ኣካላት ዘትዮም። ምስ ወከልቲ ህዝቢ ኣብ ዝገበሮ ርክብ ድማ፣ ኣገልግሎት ትምህርቲ ናብ ኩሉ ንኽባጻሕ፣ ሕጽረታት ትካላት ጥዕና ከከም ቀዳምነታቱ ንኽፍታሕን ሕርሻዊ ልምዓት ንኽሰፍሕን ንዝካየድ ዘሎ ጻዕሪ ድሕሪ ምሙጋስ፣ ውጥን ሓውሲ ከተማታት ክቀላጠፍ፣ ኣብ ዝስተ ማይ ዝግበር ወፍሪ ክዓዝዝ፣ ጽርግያታት ቆላሕታ ክግበረሉ፣ ኣብ ፕሮጀክትታት ሕርሻ ዝረአ ጸገማት ክእለ፣ ሕጽረት ኣምቡላንስ ፍታሕ ክናደየሉ፣ ከምኡውን ጸሓያዊ ጸዓት ብሰፊሑ ክተኣታቶ ዝብልን ካልእን ርእይቶታት ኣቕሪቦም። ሓረስቶት ምምሕዳር ከባቢ ባዳ ንኡስ ዞባ ገልዓሎ ውሕጅ ሩባ ኣልሓ ረጋሊ ናብ ሕርሻታቶም ንምእላይ ካብ ወርሒ ሚያዝያ ክሳብ ወርሒ ሰነ ብዘካየድዎ ሓያል ማእቶታዊ ስራሕ ግራውቶም ብምልስላስ ምህርቶም ንምኽዕባት ኣበርቲዖም ይሰርሑ ከም ዘለዉ ሓቢሮም። ክራማት ከበሳ ቅድሚ ምጅማሩ ኣብ ግራውቶም ዘድሊ ምድላዋት ከም ዝገበሩ ዝገለጹ እቶም ሓረስቶት፣ ድሮ በቲ ዓቕምታቶም ኣወሃሂዶም ዝሰርሕዎ ዓግም ካብ ከበሳ ዝወረደ ወሓይዝ ናብ ግራውቶም ብምእላይ ኣብ ጽዑቕ ስራሕ ተጸሚዶም ከም ዘለዉ፣ ኣቐዲሞም ዝዘርእዎ መሸላ ድማ ኣብ ደረጃ ምብቋል ከም ዝበጽሐ ኣብሪሆም። እቶም ሓረስቶት ብተወሳኺ፣ ብሰንኪ ምብርታዕ ካብ በረኽቲ ጎባታት ዝወርድ ውሕጅ ኣብ ማእከል ግራውቶም ተፈጢሩ ዘሎ ፍግረ መሬት ንምፍዋስ መንግስቲ ናይ ማሽነሪ ደገፍ ክገብረሎም ሓቲቶም። ኣብ ምምሕዳር ከባቢ ባዳ ካብ ሩባ ኣልሓ ረጋሊ ብዝተኣልየ ውሕጅ ዝለምዕ 1900 ሄክታር ከም ዘሎ፣ ኣብ ዓመት ድማ ካብ ክልተ ክሳብ ሰለስተ ግዜ ምህርቲ ከም ዝሕፈሶ ይፍለጥ። ኣብ ውሽጥን ወጻእን ዝነብሩን ኣባይቲ ዝውንኑን ዜጋታት ንወገናቶም ሕድገት ክፍሊት ክራይ ገይሮም። ንዝተወሃሃደ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። በዚ መሰረት ኣብ ዞባ ማእከል ምምሕዳር ንኡስ ዞባ ማእከል ከተማ ተቐማጢት ሪያድ ወይዘሮ ሓረግ ወልደስላሴ ንሰለስተ ተኻረይቲ ናይ ሓደ ወርሒ፣ ተቐማጢ ኣሜሪካ ኣቶ ዘካርያስ ኣለሙ ምስ በዓልቲ ቤቱ ወይዘሮ ኣልማዝ ሃይለ ንኣርባዕተ ተኻረይቲ ናይ ሽዱሽተ ወርሒ፣ ተቐማጢት ዓዲ እንግሊዝ ወይዘሮ ለተስላሴ ጋይም ን10 ተኻረይቲ ናይ ክልተ ወርሒ፣ ስሞም ክጥቀስ ዘይደለዩ ኣካረይቲ ን15 ተኻረይቲ ናይ ክልተ ወርሒ፣ ኣቶ ስዒድ ዓብደልቃድር ድማ ን12 ተኻረይቲ ናይ ሓደ ወርሒ ክፍሊት ክራይ ሓዲጎምሎም። ኣብ ምምሕዳር ንኡስ ዞባ ማይ ተመናይ ኣቶ ኣስመሮም ኣስፋ ኣብ እምባ ደርሆ ንዝርከቡ 12 ተኻረይቲ ናይ ክልተ ወርሒ፣ ተቐማጢት ፍራንክፈርት ወይዘሮ ሓዳስ ገብረ እግዚኣብሔር ንሓደ ተኻራዪ ናይ ክልተ ወርሒ፣ ተቐማጢ ኦስሎ ኖርወይ ኣቶ ተስፋ ህይወት ገብረስላሴ ንሓንቲ ተኻራይት ናይ ሰለስተ ወርሒ ክሓድግሎም ከለዉ፣ ኣብ ወኪ ዱባ ንኡስ ዞባ በሪኽ ድማ ረድኤት ሳሙኤል ንሰለስተ ተኻረይቲ ናይ ክልተ ወርሒ፣ ንሓንቲ ድማ ብናጻ ክትቅመጥ፣ ስድራ ቤት ለተ ሚካኤል ገብረ እግዚኣብሔር ከኣ ንሰለስተ ተኻረይቲ ናይ ክልተ ወርሒ ክራይ ሰሪዞምሎም። ኣብ ምምሕዳር ንኡስ ዞባ ሰረጀቓ ብተመሳሳሊ ተቐማጢ ጀርመን ኣቶ ቢንያም ዘርኣይ ኣብ ወኪ ንሓደ ተኻራዪ ናይ ሽዱሽተ ወርሒ፣ ተቐማጢት ማይ ተመናይ ወይዘሮ ጸሃይቱ ተስፋ ሚካኤል ኣብ በለዛ ንኽልተ ተኻረይቲ ናይ ሓደ ወርሒ፣ ስሙ ክጥቀስ ዘይደለየ ድማ ኣብ በለዛ ንትሽዓተ ተኻረይቲ ናይ ሓደ ወርሒ፣ ከምኡውን ተቐማጢ ኣሜሪካ ኣቶ ዓንዳይ ወልደዝጊ ምስ በዓልቲ ቤቱ ወይዘሮ ልኡላ ምስጉን ኣብ ገጀረት ንሰለስተ ተኻረይቲ ናይ ክልተ ወርሒ ክፍሊት ገዲፎምሎም። እዚ ከምዚ ኢሉ እንከሎ፣ ኣብ ጀርመን ዝቕመጡ ኣቶ ኣብርሃም ዘጎ ምስ በዓልቲ ቤቱ ወይዘሮ ለምለም ወልደትንሳኤ ኣብ ከባቢ ቁሸት ንሰለስተ ስድራ ቤታት ንክልተ ወርሒ፣ ኣቶ ዘርኣብሩኽ ግደ ምስ በዓልቲ ቤቱ ዑቕባ ኣፈወርቂ ኣብ ዓዲ ኣቤቶ ንሽዱሽተ ተኻረይቲ ንሰለስተ ወርሒ፣ ከምኡውን ኣቶ ግርማጽዮን ኣብርሃ ምስ በዓልቲ ቤቱ ነፍስሄር ባህጉ ወልደ ዮሃንስ ኣብ እምባደርሆ ንሸሞንተ ተኻረይቲ፣ ኣብ ማይ ተመናይ ከኣ ንሰለስተ ተኻረይቲ ንሰለስተ ወርሒ ካብ ክራይ ናጻ ኢሎሞም። ብኻልእ ወገን፣ ሃገራዊ ማሕበር ሽኮርያ ኤርትራ ንኣስታት 10,000 ኣባላቱ ነፍሲ ወከፎም ክኸፍሎ ካብ ዝነበሮ ናይ 2020 ዓመታዊ 1,200 ናቕፋ ክፍሊት ብጠቕላላ 12 ሚልዮን ናቕፋ ናጻ ኢልዎም። ቢያን ምምሕዳር ከባቢ ብራርን ንኡስ ዞባ ላዕላይ ጋሽ ጽርግያታት ብወፈራ ጸጊኖም። እቶም ነበርቲ ነዚ ተበግሶ እዚ ዝወሰዱ ንተሽከርከርቲ ኣጸጋሚ ኮይኑ ዝጸንሐ መስመራት ብምምሕያሽ ኣብ ወቕቲ ክራማት ከይተረፈ ኣገልግሎት መጓዓዝያ ንክረኽቡ ምዃኑ ገሊጾም። እቲ ኣብቲ ከባቢ ምስ ዝርከቡ ኣባላት ሓይልታት ምክልኻል ብምውሃድ ዝተኻየደ ማእቶት 60 ሜትሮ ዝንውሓቶ ናይ ጋቢዮን ጽገና ከም ዘጠቓልል ክፍለጥ ተኻኢሉ ኣሎ። ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ዝቐርብ ኣህጉራዊ ዜናታት እዩ። ምሳና ክትጸንሑ ዕድሜና እዩ። ብሰንኪ ለበዳ ኮሮና ቫይረስ ኣብ ጽላት ቱሪዝም ኬንያ ልዕሊ 750 ሚልዮን ዶላር ዝግመት ክሳራ ከም ዝወረደ ጸብጻባት እታ ሃገር ኣፍሊጦም። እዚ ኣብ ውሽጢ ሰለስተ ኣዋርሕ ዘጋጠመ ክሳራ ልዕሊ ፍርቂ ናይቲ ኣብ ዝሓለፈ ዓመት ካብቲ ጽላት ዝተረኽበ ኣታዊ ምዃኑ እቶም ጸብጻባት ብተወሳኺ ሓቢሮም። ኣብ ዝሓለፈ ዓመት ልዕሊ 1.5 ቢልዮን ዶላር ቁጠባዊ እቶት ዝተረኽቦ ጽላት ቱሪዝም ኬንያ ኣብዚ ዓመት እዚ ብልዕሊ 1 ሚእታዊት ክዓቢ ትጽቢት ነይሩ እዩ። ይኹን እምበር ብኣንጻሩ እቲ ጽላት ኣብ ዝሓለፈ ቀረባ ዓመታት ርእይዎ ዘይፈልጥ ክሳራታት ከም ዘጋጠሞ ተፈሊጡ። እቲ ጽላት ካብ ሶማልያ ሰሊኹ ናብ ኬንያ ዝኣቱ ዕጡቕ ጉጅለ ኣልሸባብ ብዘካየዶ መጥቃዕትታት እውን ብኣሉታ ተጸልዩ ምጽንሑ ይጥቀስ። ጽላት ቱሪዝም ኬንያ 10 ሚእታዊት ካብ ዓመታዊ ጃምላ ሃገራዊ እቶት ኬንያ ክሽፍን እንከሎ፣ ንልዕሊ 1 ሚልዮን ሰራሕተኛታት ድማ ዕድል ሽቕለት ይፈጥር። ኬንያ፣ ሪፓብሊክ ደቡብ ኣፍሪቃ፣ ግብጽን ሞሮኮን ካብ ጽላት ቱሪዝም ዝለዓለ ኣታዊ ካብ ዝረኽባ ሃገራት ኣፍሪቃ ምዃነን ይግለጽ። ኣውስትራልያ መጥቃዕቲ ሳይበር ንምግታእ ኣስታት 1.4 ቢልዮን ዶላር ክትስልዕ ምዃና ሓቢራ። ዝዓበየ ክፋል ናይቲ ገንዘብ ኣብ ምምዕባል ክኢላዊ ዓቕሚ፣ ዝተረፈ ድማ ኣብ ምትእትታው ዝተራቐቐ ቴክኖሎጂ መራኸቢታት ከም ዝውዕል ሚኒስትሪ ምክልኻል ኣውስትራልያ ኣፍሊጡ። መንግስቲ ኣውስትራልያ ነዚ ዝገልጽ ዘሎ ኣብ ዝሓለፈ ቀረባ ኣዋርሕ ኣብ ሃገሩ ተደጋጋሚ መጥቃዕትታት ሳይበር ከም እተፈጸመ ብምሕባር እዩ። እቲ ተርእዮ ብዓይነትን ዓቐንን እናዛየደ ይመጽእ ከም ዘሎ ዝገለጸ ሚኒስትሪ ምክልኻል እታ ሃገር፣ ብኣግኡ ንምግትኡ ዕቱብ ስራሕ ከም ዘድሊ ኣረዲኡ። ብመሰረት ጸብጻባት ኣውስትራልያ፣ ኣብ ዝሓለፈ ወርሒ ጉንበት ኣብ ልዕሊ ሓያሎ ትካላት መንግስቲ መጥቃዕቲ ሳይበር ከም እተኻየደ ተፈሊጡ። መጥቃዕቲ ሳይበር ሓደ ካብ ዝዓበዩ ጸጥታዊ ስግኣታት ዓለምና ኮይኑ ከም ዘሎ ይፍለጥ። ብ29 ሰነ ኣብ ኣፍጋኒስታን ዝተፈጸመ ሽበራዊ ምዃኑ ዝተገልጸ መጥቃዕቲ ህይወት 23 ሰባት ቀዚፉ። በዚ ኣብ ዞባ ሄልማንድ ኣብ ዝርከብ ዕሙር ናይ ዕዳጋ ቦታ ዝተኻየደ መጥቃዕቲ ህሱያት ዝርከብዎም ብዙሓት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። እዚ ሓድሽ መጥቃዕቲ መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ናይ ፈለማ ናይ ገጽ ንገጽ ርክብ ንምክያድ ኣብ ዝቀራረብሉ ዘለዉ እዋን ብምፍጻሙ ነቲ ዲፕሎማስያዊ ተበግሶ ክዓናቕፎ ከም ዝኽእል ይግለጽ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ መንግስቲ ኣፍጋኒስታን ግና ጣሊባን ዝሃንደሶ ክኸውን ከም ዝኽእል ኣሚቱ ኣሎ። ፕረዚደንት ኣፍጋኒስታን ኣሽራፍ ቃኒ ነቲ መጥቃዕቲ ሽበራዊ ክብል ብምግላጽ ኮኒንዎ ኣሎ። ኩነታት ኣፍጋኒስታን ድሕሪ እቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ክሃድእ ከም ዝኽእል እዩ ክእመት ጸኒሑ። እቲ ታሪኻዊ እናተባህለ ክግለጽ ዝጸንሐ ስምምዕ፣ ኣሜሪካ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ክትስሕብ፣ ጣሊባን ድማ ዘካይዶ መጥቃዕትታት ከቋርጽ ዝብል ነጥብታት ይርከቦ። ይኹን እምበር፣ እቲ ዕጡቕ ጉጅለ መጥቃዕትታቱ ብዝሓየለ መልክዑ ብምቕጻሉ፣ ተግባራውነት ናይቲ ስምምዕ ኣብ ሓደጋ ክወድቕ ከም ዝኽእል ብኣግኡ ይሕበር ኣሎ። ኢራን መግቢ ዝጸዓነት መርከብ ናብ ቬንዙዌላ ከም ዝለኣኸት ኣፍሊጣ። ኢራን ኣቐዲማ ነዳዲ ዝጸዓና ሓሙሽተ መራኽብ ናብታ ደቡብ ኣሜሪካዊት ሃገር ከም ዝለኣኸት ዝጠቕሱ ጸብጻባት፣ እዛ መግቢ ዝጸዓነት መርከብ ሻድሸይቲ ምዃና የረድኡ። እቲ ሰደድ መግብን ነዳድን ብሰንኪ ሓላኺ እገዳታት ኣሜሪካ ብኣሉታ ተጸልዩ ንዘሎ ማሕበረ ቁጠባዊ ጸገማት ቬንዙዌላ ብኸፊል ከቃልል ከም ዝኽእል ይእመት። ምስ ቬንዙዌላ ዘለዋ ኩሉ መዳያዊ ዝምድና ንምድንፋዕ ዝጀመረቶ ተበግሶ ብዝለዓለ መልክዑ ከም እትቕጽሎ እትገልጽ ኢራን፣ ነቲ ሰደድ ከም ተዛይዶ ኣፍሊጣ ኣላ። ይኹን እምበር፣ ኣብ ልዕሊ ክልቲኤን ሃገራት እገዳ ኣጽዲቓ ዘላ ኣሜሪካ፣ እቲ ሰደድ ከቋርጽ ብተደጋጋሚ ከተጠንቅቕ ጸኒሓ እያ። ነጻ ንግዳዊ ምልውዋጥ ከተካይድ መሰል ከም ዘለዋ እትገልጽ ኢራን ግና፣ ኣሜሪካ ነቲ ሰደድ ንምቁራጽ ስጉምቲ እንተወሲዳ መልሰ ግብሪ ከም እትህበሉ ሓቢራ። እዚ ከምዚ ኢሉ እንከሎ፣ ኣሜሪካ ምስ ቬንዙዌላ ኣብ ዘዳውብ ክሊ ማያት ሚሳይል ዝተዋደደላ መርከብ ከም ዘዋፈረት ይግለጽ ኣሎ። እቲ ወተሃደራዊ ምንቅስቓስ ናብ ኢራንን ቬንዙዌላን ዝቐንዐ መልእኽቲ ከም ዝህልዎ ተንተንቲ ይእምቱ። መንግስቲ ቬንዙዌላ ወኪል ኤውሮጳዊ ሕብረት ካብ ሃገሩ ክትወጽእ ኣዚዙ። ኤውሮጳዊ ሕብረት ኣብ ልዕሊ 11 ሰበ ስልጣን ሃገሩ እገዳ ድሕሪ ምጽዳቑ እዩ መንግስቲ ቬንዙዌላ ነቲ ስጉምቲ ከም ዝወሰደ ሓቢሩ ዘሎ። ነቲ እገዳ ዝኾነነ ፕረዚደንት ኒኮላስ ማዱሮ፣ ወኪል ኤውሮጳዊ ሕብረት ኣብ ውሽጢ 72 ሰዓታት ካብ ቬንዙዌላ ክትወጽእ ሎሚ 30 ሰነ ትእዛዙ ኣመሓላሊፉ ኣሎ። ኤውሮጳዊ ሕብረት ባዕሉ መራሒ መሰጋገሪ መንግስቲ ቬንዙዌላ ምዃኑ ንዝኣወጀ ኹዋን ጓይዶ ድሕሪ ምድጋፉ፣ ምስ መንግስቲ ቬንዙዌላ ተፈሓፊሑ ምጽንሑ ጸብጻባት ይሕብሩ። እቲ ሕብረት ኣብ 2017 ኣብ ልዕሊ ቬንዙዌላ ናይ ኣጽዋር ዝርከቦ እገዳታት ከም ዘጽደቐ ይዝከር። ለበዳ ኮሮና ቫይረስ ንዝፈጠሮ ቁጠባዊ ተጽዕኖ ንምፍዃስ ሓያሎ ክፍላተ ሃገር ኣሜሪካ ዝወሰድኦ እገዳታት ናይ ምፍዃስ ስጉምቲ ቀንዲ ጠንቂ ናይቲ ኣብታ ሃገር ዝረአ ዘሎ ሓድሽ ለበዳ ምዃኑ ኣብ ዝግለጸሉ ዘሎ፣ ምምሕዳራት ክፍላተ ሃገር ካሊፎርኒያን ኣሪዞናን ገለ ካብቲ ምፍዃስ ዳግማይ ክጸንዕ ኣዚዞም። ኣብተን ክፍላተ ሃገር ተኸፊቱ ዝጸንሐ ባራት፣ ማእከላት ስፖርታዊ ምንቅስቓስ፣ ሲኔማታትን ትካላት ለይታዊ ትልሂትን ቀንዲ ጠንቂ ወሰኽ ለበዳ ኮይኑ ብምህላዉ ብምጥቃስ፣ ካብ ሎሚ 30 ሰነ ክዕጸዉ እዮም እቶም ምምሕዳራት ትእዛዝ ኣመሓላሊፎም ዘለዉ። ኣብ ኣሜሪካ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 2.6 ሚልዮን ክብ ኢሉ፣ ናይ ዝሞቱ ድማ ልዕሊ 126 ሽሕ በጺሑ ከም ዘሎ እዩ ዝሕበር። ብተመሳሳሊ፣ መንግስቲ ብሪጣንያ ኣብ ከተማ ሌስተር ንዘሎ ልዑል መጠን መልከፍቲ ንምቁጽጻር፣ ካብ ትማሊ 29 ሰነ ነታ ከተማ ምሉእ ብምሉእ ብምኽርዳን፣ ጽኑዕ ናይ ምንቅስቓስ እገዳታትን ናይ ማሕበራዊ ምርሕሓቕ ቅጥዕታትን ኣጽኒዑ ከም ዘሎ ተፈሊጡ። ብመሰረት ጸብጻባት ጥዕና፣ ኣብ ዝሓለፈ ሸውዓተ መዓልታት፣ መጠን ለበዳ ኮሮና ቫይረስ ኣብ ከተማ ሌስተር 135 ካብ 1000 ሰባት ምንባሩ እዩ ዝሕበር። መንግስቲ ብሪጣንያ ካብ 23 መጋቢት ጀሚሩ ለበዳ ኮሮና ቫይረስ ንምቁጽጻር ዛጊት ካብ ኣባይቶም ከይወጹን ቅጥዕታቶም ማሕበራዊ ምርሕሓቕ ከተግብሩን ዘገድድ ጽኑዕ ሕጊ ኣውጺኡ እኳ እንተጸንሐ፣ ኣብዚ እዋን እዚ ግና ንመብዛሕትኡ ኣፋኺስዎ ከም ዘሎ ይፍለጥ። ናይ መወዳእታ ዜና። ኣብ ደቡባዊ ዋልታ ናይ ዝርከብ ኣህጉር ኣንታርክቲካ መጠን ሙቐት ብኣስጋኢ ናህሪ ይዛይድ ከም ዘሎ ዝተኻየደ ሓድሽ መጽናዕቲ ኣነጺሩ። ኩነታት ኣየርን ክሊማን ንምክትታል ካብ ዝተተኽላ ልዕሊ 20 ነቑጣታት ዝተኣከበ ሓበሬታ ምርኩስ ብምግባር ዝተኻየደ መጽናዕቲ ከም ዘነጽሮ፣ መጠን ሙቐት ኣህጉር ኣንታርክቲካ ብሓፈሻ፣ ደቡባዊ ዋልታ ድማ ብፍላይ፣ ኣብ ዝሓለፈ 30 ዓመታት ብልዑል ናህሪ ይውስኽ ከም ዘሎ ኣፍሊጡ። እቲ ሓበሬታ ከም ዘመልክቶ፣ መጠን ሙቐት ኣንታርክቲካ ኣብ ዝሓለፈ 30 ዓመታት ካብቲ ብደረጃ ዓለም ክምዝገብ ዝጸንሐ ብሰለስተ ዕጽፊ ከም ዝዛየደ፣ ናይ ደቡባዊ ዋልታ ድማ ካብ መላእ እቲ ኣህጉር ብሸውዓተ ከም ዝልዕል እዩ ዘነጽር። እዚ ሰብ ሰርሖ ጠንቅታት ምውሳኽ ዓለማዊ ሙቐት ኣብ ኣንታርክቲካ ዘውርዶ ዘሎ ሃስያ ካብታ ኣቐዲሙ ክግለጽ ዝጸንሐ ዝለዓለ ምዃኑ እዮም ተመራመርቲ ስነ ኣከባቢ ዝሕብሩ ዘለዉ። ምውሳኽ መጠን ሙቐት ኣንታርክቲካ በዚ ዘለዎ እንተቐጺሉ፣ ኣብቲ ቦታ ዝርከብ በረድ ብቕልጡፍ ናህሪ ብምምካኽ፣ ምልኣት ባሕሪ ብምውሳኽን ባህርያዊ ሓደጋታት ብምስዓብን ብቐሊል ዘይግመት ዕንወት ከውርድ ተኽእሎታት ከም ዘሎ እዮም ተጣበቕቲ ኣከባብን ተመራመርትን ዘጠንቅቑ ዘለዉ። ክቡራት ተዓዘብትና፣ ንሎሚ ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም ኣመስግን። ብወገነይ ብሩኽ ለይቲ።